ከመይ ትቕንዩ ተኸታተልቲ መደብ ኤትዩብ? ደሓን ክትህልዉ በዓል ሙሉእ ተስፋ እየ። ሎም መዓልቲ ከዓኒ ብዛዕባ ናይ ኤርትራ ቀይሕ ባሕሪ ማለት ሃብቲ እንታይ ከም ዘሎ ብሕጽር ዝበለ ክገልጸልኩም እየ። ቀዳማይ ክፋል፣ ካልኣይ ክፋል ከኣ ኣብ ዝቕጽል ከብለልኩም እየ፣ ከቕርበልኩም እየ። ቅድሚ ናብቲ መደብ ምጅማርና ግን ብዝተኻእለኩም መጠን ከኣ ሳብስክራይብ፣ ላይክ፣ ሼር ኣብ ምግባር ከኣ ተሓባበሩና ኢኹም። ስለቲ ኩሉ ናይ ቅድሚ ሕጂ ዝገበርኩሞ ሳብስክራይብ ከምኡ ከኣ ላይክ ከኣ ብልቢ የመስግነኩም። እምበኣር ሕጂ ብቐጥታ ናብቲ መደብ ክኣቱ እየ ማለት እዩ። ቀይሕ ባሕሪ ማለት እዩ፣ ናይ ኤርትራ ቀይሕ ባሕሪ እቲ ትሕዝትኡ እንተርኢና ማለት እዩ፣ ኣብ ውሽጢ ክሳብ ናይ ፋይቶፕላንክቶን ዝበሃል ዓይነት ኣታኽልቲ ደቀቕቲ ማለት እዮም። ካብኡ ጀሚሩ ክሳብ እቶም ዓበይቲ ማለት እዩ፣ ዌልስ ወይ ከዓ ከም በዓል እዚ ነባሪ ዓሳ ዝርከብዎ እዩ። ኣብ ኤርትራ ማለት እዩ፣ ኣብ ቀይሕ ባሕርና ማለት እዩ፣ ልዕሊ 1000 ዝኸውን ዓይነታት ዓሳ ኣሎ። ከምኡ ከዓ ልዕሊ 200 ዝኸውን ከዓኒ እዚ ዕምባባ ባሕሪ ወይ ከዓ ኮራልስ ኣለና ማለት እዩ። ከም መጽናዕትታት ዝተኻየደ ማለት እዩ፣ ብዝሓለፈ ማለት እዩ፣ ዝሓለፈ 27 ዓመታት ከም ደረጋግጾ፣ ኣብ ቀይሕ ባሕሪ ማለት እዩ፣ ንኤርትራ ባሕሪ ማለት እዩ፣ ልዕሊ 11 ዓይነታት ማለት እዩ ናይ ሳዕሪ ናይ ባሕሪ ከም ደሎ፣ ሓሙሽተ ዓይነታት ከዓኒ ናይ ጎብየ ባሕሪ ከም ደለዉ፣ ከምኡ ከዓ ልዕሊ 72 ዓይነታት ኣዕዋፍ ከም ደለዋ ይሕብር ማለት እዩ። ከምኡ ከዓ 17 ዓይነታት ከዓኒ ናይ ባሕሪ ከምዚ ዙኪን ዝመስል ኣታኽልትታት እውን ከም ደሎ፣ ከምኡ ከዓ ንቁጠባ እውን ጠቓሚ ከም ምዃኑ ይሕበር ማለት እዩ። ኣብ ሰሜናዊ ቀይሕ ባሕሪ ማለት እዩ፣ ልዕሊ 300 ዝኾና ደሴታት ከም ዘለዋ ማለት እዩ፣ ናይ ቀይሕ ባሕርና ማለት እዩ። ኣብኡ ሕጂ እታ ዝዓበየት ዳህላክ ከቢር ኮይና፣ ካብኡ እውን ካልኦት ከም በዓል ሃውኪል ደሴታት እውን ከም ዘለዋ ኣብ ዓለም ካብተን ፍሉጣት ደሴታት ኮይነን፣ ከምኡ ከዓ ብምንታይ እየን ዝፍለጣ? በቲ ሃብቲ ዘሎ ኣብቲ ውሽጠን ማለት እዩ። እታ ወደባዊት ከተማና ከዓኒ፣ ወይ ከዓ ወደብ ናይ ኤርትራ ማለት እዩ፣ ባጽዕ ኣላ ማለት እዩ፣ ማሳዋ ብሰሜን ኣላ ማለት እዩ። ካብኡ ንታሕቲ እንድሕር ከይድና ከዓኒ እቲ ዝነውሐ ወሽመጥ ከኣ ኣሎ ማለት እዩ፣ ናይ ኤርትራ ዙላ በሃል፣ ጋልፍ ኦፍ ዙላ። እዚ ቁመቱ ማለት እዩ 48 ኪሎ ሜተር ክኸውን ከሎ፣ ንጎኒ እቲ ናቱ ስፍሓት ከኣ ካብ 8 ክሳብ 15 ኪሎ ሜተር ክኸውን ማለት እዩ። ናይዚ ከባቢ ተቐመጥቲ ከዓኒ እቲ ህይወቶም ብምርባሕ ናይ ዓሳታት ከምኡ ከዓ ብንግዲ ይመሓደሩ ማለት እዩ። መብዛሕትኡ እቲ ኮራልስ ወይ ከዓ እቲ ዕምባባ ባሕርታት ድዩ ዘሎ ውሽጢ ባሕሪ ናይ ኤርትራ ማለት እዩ፣ ብሕልፊ እዚ ናይ ዳህላክ ዘሎ ማለት እዩ፣ ደሴታት ዳህላክ ብጣዕሚ ሰሓብን ከምኡ ከዓኒ ኣብቲ ጥቕኡ ማለት እዩ ደሴታት እውን ኣለዋ ማለት እዩ። ዳርጋ ክትሪኦ ከለኻ እቲ ኮራልስ ካብቲ ላዕሊ ጀሚሩ ታሕቲ ክኸይድ ከሎ ሕጂ ናብ ከባቢ ሃውኪል ደሴት እንዳጎደለ ኸይድ ማለት እዩ። እቲ ዓይነቱን እቲ ብሉጽ ወይ ከዓ እቲ ቫራይቲ ወይ ከዓ እቲ ዳይቨርስ ወይ ከዓ ፍሉይነት ናይቲ ዕምባባ ባሕሪ ማለት እዩ ኣብ ኩሉ ተዘርጊሑ ይርከብ ማለት እዩ። ክሳብ 15 ኪሎ ሜተር ማለት ካብ ደሴታት ደስዒ ክሳብ ደሴታት ማዶት ዘሎ ማለት እዩ። ብርግጽ እቲ ናይ ሰሜናዊ ቀይሕ ባሕሪ ዘሎ ማለት እዩ፣ እቲ መወዳእታ ዘይብሉ ሃብቲ ባሕሪ ናይ ኤርትራ ማለት እዩ፣ ብዓይነቱ ዋላ እቲ ናይ ዓሳ ዓይነት ከምኡ ከዓ እቲ ዕምባባታት ናይ ባሕሪ ማለት ዓይነታት ክትሪኦ ከለኻ ብሉጽ ኮይኑ ዓብዪ ማሕበራውን ቁጠባውን እቶት ዘሎ ዕቤት ንኤርትራ እዩ ማለት እዩ። ካልእ ኣብዚ እንታይ ንርኢ ማለት እዩ? ማንግሮቭ ፎረስት ወይ ከዓ ናይ ማንግሮቭ ስታይ ኣሎ ማለት እዩ። እዚ ኣእዋም ክንብሎ ንኽእል ማለት እዩ። እዚ ከዓኒ ብብዝሒ ማለት እዩ ኣበይ እዩ ዝርከብ ዘሎ ሕጂ? ኣብ ከባቢ ሓራት፣ ኣብ ሙስሬ፣ ዲሴ፣ ኖራ፣ ቡሪ ፔንሱላ ወይ ከዓ ሓውሲ ደሴት ቡሪ፣ ከምኡ ከዓ ኣብ ደሴታት ሃዋኪል፣ ከምኡ ከዓ ከባቢኡን፣ ከምኡውን ኣብ በዓል ሓሬና፣ ማርሳ ፋጡማ፣ ከምኡ ከዓ ደርገማ፣ ከምኡ እውን ኣብ ሰሜናዊ ባሕሪ ናይ ኤርትራ ኣብ በዓል ማርሳ ደርሳ፣ ከምኡ ከዓ ማርሳ ሙባረክ ማለት እዩ። እዚ ምትካል ናይ ማንግሮቭ ዝበሃል ኣእዋም ማለት እዩ። ብዙሕ ጥቕምታት ኣለዎ። ሓደ ንናይ ድሕነት ንናይ ምግቢ ማለት እዩ። ከምኡ ከዓኒ ነቲ ከባብያዊ ንምሕላው ማለት እዩ። ከምኡ ከዓ ነቲ ናይ መሬት ከዓኒ ምብሕጓግ ገለ ከይህሉ ይሕግዝ ይብል ዶክተር ጎርደን ኤች ሳቶ ዝተገብረ መጽናዕቲ ማለት እዩ። ኤርትራ ማለት ልዕሊ ሚእትታት ኣሽሓት ዝኾኑ እዚ ማንግሮቭ ዝበሃል ኣእዋማት ኣብቲ ገማግም ተኺላ እያ ማለት እዩ። ዝሓለፈ ነዊሕ ግዜ ብዝተፈላለየ ፕሮጀክትታት ማለት እዩ። ብተወሳኺ እቲ ናይ ቁጠባ ረብሓታቱ ማለት እዩ፣ እዚ ናይ ማንግሮቭ ዝበሃል ኣእዋም ብጣዕሚ ኣብ ከባቢ ኣብ ምሕላው ዓቢ ተራ ከም ዘለዎ ይግለጽ። ካልእ እውን ከም ናይ ደገ ማለት እዩ እንስሳታት ናይቲ ባሕሪ ዘለዉ ከም መዕቆብን ከምኡ ከዓ እቲ እንቃቑሖም ኣብኡ ኣብ ናይ ምውላድ እውን ይሕግዞም። ከምኡ ከዓ እቲ ካብቲ ክስታይ ዝወድቕ እቲ ቆጽልታት ማለት እዩ፣ እቲ ናይቲ ስታይ ናይቲ ኦም ማለት እዩ፣ ነቲ ባሕሪ ናይ ሚነራላዊ ትሕዝቶታት ከም ዘለዎን ሓገዝ ከም ዝገብረሉን ከዓ ይግለጽ። ብተወሳኺ ን swarming of migrant birds ማለት እተን ዝንቀሳቐሳ ኣለዋ ምሽ ኣዕዋፋት ሕጂ ካብ ሰሜናዊ ክፋል ናይቲ ናይ ኤርትራ ማለት እዩ፣ ከምኡ ከዓ ናብ ደቡብ፣ እተን ገሊአን ከዓ ካብ ደቡብ ናብ ሰሜን ዝንቀሳቐሳ ኣዕዋፋት ከዓኒ ንዐአን ከዓ ከም ጃንግል ኮይኑ ከም መዕረፊ ቦታ ይጥቀማሉ ማለት እዩ። ክቡራት ተኸታተልቲ መደብና፣ ናይ ሎሚ መደብ ሕጽር ዝበለ ዝመስል ማለት እዩ። ኣብ ቀጻሊ ከዓ ካልኣይ ክፋል ሒዘልኩም ክመጽእ እየ ማለት እዩ። እስካብ ኣብ ቀጻሊ ንራኸብ ከዓ ብሩኽ ቅነ እንዳተመነኹ፣ ብዝተኻእለኩም ሳብስክራይብ፣ ላይክ፣ ሼር ከምኡ ከዓ ምሕባር ንመሓዙትኩም ኣይትረስዑ። ኩሉ ሰሰናዩ ከዓ ይምነየልኩም።